ሰላምታ ኣይረሳዕኹን ተኸታተልተይ፣ ከመይ ቀኒኹም? ከመይ ኣለኹም? ሎማዓንቲ ከዓ ብሓድሽ መደብ መፂናኩም ኣለና። መቸም ኣነ ንዓኹም ፀፅቡቕ ከም ዘምፃልኩም ተኣማመን ኣለኩም። ኣብዚ ናተይ ቻነል ማለት እዩ፣ ናይ ቆልዑ ከምዚ ዓይነት መፃሕፍቲ፣ መግብታት ኣነ ዝፈለጥክዎ ንዓኹም ከዓ ንኸፍልጠኩም ንኽትጥቀምሉ ደኣ እምበር ጎዳኢ ንቆልዑ ወይ ንዓበይቲ ኣይከምፅእን እየ ኣብዚ ቻነለይ። ንስኻትኩም ከዓ ንዓይ ከዓ ክትሕግዙኒ እንተ ደኣ ኮንኩም ሸር፣ ላይክ፣ ሳብስክራይብ ኣይትረስዑ። ምትብባዕኩም ኣይፈለየኒ። ሎማዓንቲ መደብ ሒዘ መፂአ ዘለኹ እዚ ኣነ ዝጥቀመሉ ዓይነት ናይ እንጀራ ከመይ ዓይነት ዝጥቀም ማለት እዩ። እቲ ዝጥቀመሉ መሸላ፣ ስገም፣ ዕፉን፣ ስርናይ ከዓኒ፣ ፀሊም ሕሩጭ፣ ፊኖ ቁሩብተይ። ብሓፂሩ ኣብ ስእሊ እኒሄለክን ኩሉ ሰገረልክን። ኣነ ዝጥቀመሉ ሸውዓተ ዓይነት እየ ዝጥቀም። ሸውዓተ ዓይነት ናይ እንጀራ ጥራይ ማለት እዩ። ናይ እንጀራ ሸውዓተ ዓይነት እየ ዝጥቀም። ንስኻትክን ከዓ ካብዚ ናተይ ጌርክን ከይቐንኽን ምሸት ለዊስክን ንግሆ ተውፅኦ ማለት እዩ። ዋላ ሓንቲ ዘሸግር የብሉን። ረኣዮ ክፅብቕ መዓት እንጀራ ኣውፅኤ ትማሊ ምሸት ለዊሰዮ ከምዚ ይመስል ማለት እዩ። ንስኻትክን ከዓ ከምኣ ጌርክን ፈትና ኢኽን ሓጋዚ ኮይኑ ከም ትረኽቦ እርግፀኛ እየ። እዛ ትሪኣኣ ዘለኽን ከዓ ዓተር እያ። እዛ ባኮ ተሪእኽና ዓተር እየ ሰንኪተ ዘለኹ። ሕጂ ረኣዮ ቅጫ ዓተር ማለት እዩ። ክጥዕም መዓት እዩ ብጣዕሚ፣ ኣነ ፈትየዮ እየ። ቁሩብ ሽኮርን ቁሩብ ጨውን እየ ተጠቂመ። ምናልባት ዕርዕር ከይብለክን እንድሕር ፈሪሕክን ከምዚ ኣነ ዝገበርክዎ ጨውን ሽኮርን ክትጥቀማ ትኽእላ ኢኽን። እንተ ደኣኒ ብኖርማል ኣብኡ ከሎ ክንጥቀም ንኽእል ኢና እንተ ደኣ ኢልክን ግን ኣብኡ ከለኽን ብወላ ሓደ ማለት እዩ ጨው ቁሩብ ኣንጥብ ኣቢልክን ክትጥቀማ ትኽእላ ኢኽን። ኣነ ግን ቁሩብተይ ሽኮር ተጠቂመ ማለት እዩ። ንስኻትክን ከዓኒ ንዓኽን ንሳ ዝደለኽንኦ ዓይነት ክትጥቀማ ትኽእላ ኢኽን። ክጥዕም መዓት እዩ፣ ብጣዕሚ እየ ፈትየዮ። ከም ዝበልኩኽን ምስ ወፀኹ ኣብ ሓደ ቦታ ሓቲተየንስ ብጣዕሚ ፈተኽዎ ማለት እዩ። ኣበይ ገዚእኽንኦ ኢለን እተን ኣሕዋትና ከዓ ንሓቂ ዘረባ ነጊርናነን ስእሊ ሰዲድናለይ። ኣነ ከዓ ኣምፂኤ ኣብ ገዛይ ፈቲነዮ ማለት እዩ። ብጣዕሚ ፅቡቕ ረኺበ። ኣነ ከዓ ንዓኻትክን ሸር ክገብረክን ስለ ዝደለኹ ሎማዓንቲ ሸር ገይረያ ማለት እዩ። እንጀራ እናሰንከትኩ ከለኹ ኣብኡ ከለኹ ከዓ ድሕሪ እንጀራ ምስ ወዳእኹ ናብ ቅጫ ኣትየ ማለት እዩ። እዚ እንጀራ ኣነ ከምዛ ዝበልኩኽን ምሸት እየ ተጠቂመ፣ ምሸት እየ ኩሉ ተቢለ ይሕውስውስ ኣቢለ እየ ለዊሰዮ። ብጣዕሚ ግን ምድዓኽ ይደሊ እዩ። ዝኾነ ነገር እንጀራ ኣቢና ገለ ትብላ ዘለኽን ኣሕዋትና ምድዓኽ ብጣዕሚ እዩ ደንዳኒ እዩ። ኣብ ኤሮጳ ዘለኽን ኣሕዋትና ብፍላይ ከምዚ ናይ ኢትዮጵያ ገለ ኣይኮነን፣ ሕውስ ሕውስ ኣቢልካ። እዚ ናይ ኢትዮጵያ ብጣዕሚ ክጥዕም መዓት እዩ ማለት እዩ። ሃላኽ ኣይኮነን። እዚ ናይ ኤሮጳ ግን ካይቐንኽን ከምዛ ናተይ ጌርክን ጣፍን ቀይሕ ጣፍ፣ ፃዕዳ ጣፍ፣ መሸላ ኩሉ ብሓፂሩ ጌርክን ካየብዛሕኽን ማለት እዩ። ክትጥቀማ እንድሕር ደሊኽን ምድዓኽ ብጣዕሚ እዩ ዝሓትት። ጥዑይ ጌርክን ደዓኽኦ እንተዲዕኽንኦ ወይ ንማሽን ጌርክን ልወስኦ ከምዚ ናተይ እንጀራ ከዓ ክተውፅኣ ኢኽን። ዋላ ሓንቲ ነገር ክልስልስ መዓት እዩ ዝኸውን እንተትሪኦ እንድሕር ተዳዒኹ። እቲ ማይ ከዓ ትጥቀማሉ ማራ ውዑይ ዘይኮነ ማራ ከዓ ዝሑል ዘይኮነ ማእኸላይ ማይ ፀሓይ ንብሎ ምሽ ኣሎ፣ ከምኡ ክትጥቀማ ኣለኽን። እንድሕር ዝሒሉ እቲ እንጀራ ብጣዕሚ እዩ ደረቕ ዝኸውን። እንተ ደኣ ውዑይ ማይ ተጠቂምካ ከዓኒ እቲ እንጀራ ከታይ ይኸውን? ብጣዕሚ እዩ ኣብቲ መጎጎ ይሕዘካ ማለት እዩ። ኩሉ ነገር ፈቲንክን ክትጥቀማ ኣለክን። ኢድክን እንዳገበርክን ተጠቀማ ኢኽን። እቲ ማይ ከመይ ዓይነት ከም ዘሎ ርኢኽን ተጠቀማ። ተጋግየ እንድሕር ኮይነ ኣርማኒ ኢኽነ። ካብ መጀመርታ ክሳብ መጠረሻ ተኸታተላ ኢኽነ። ኣይትርስዓ ሸር፣ ላይክ፣ ሳብስክራይብ ናብ ኩሉ ሰብ ብኣንታ ክባፃሕ ሸር ላይክ ኣይትርስዓ ኢኽን። እዞም ኣሕዋተይ ኩላትኩም። ውዑይ ጣይታ ጌርካ ሓደ ሓደ ግዜ ከምዚ ጌርካ ጨው፣ በርበረ፣ ጠስሚ ግብር ኣቢልካ፣ ኣጋጣሚ ኣብዚ ሕጂ ሰዓት እኳ ጾም እዩ ዘሎ እምበር ብጣዕሚ ጥዑም ውዑይ ጣይታ ክትስንክት ከለኻ ናይ ዓዲ ዘዘኻኽረካ። ከምታ ትሪኣ ዘለኽን እንጀራይ ዳርጋ ናብ ምውዳእ እየ፣ ሓደ ቁሩብ እየን ተሪፈናኒ። ኣነ ከዓ ብጎኒ ጎኑ ነቲ ቅጫ ማለት ናይ ቅጫ ማለት ነታ ዓተር ዝበልኩኽን ኣብዛ ጎማ ገይረ ነፌ ጨወይ ሽኮረይ ዓቂነ ማለት ማይ ኖርማል ማይ፣ ማይ ዝሑል ማለት እዩ እየ ተጠቂመ ኣነ። በዚኣ ከምዚኣ ገይረ ኣብዚኣ ኣዳልያ ዘለኹ ጎማ ይነፍያ ኣለኹ። ምናልባት ንምርግጋፅ ምንፋይ ዝመስልዎ ፅቡቕ እዩ፣ ንፈዮ ኢኽን። ዝኾነ ሕርጭ ክተምፃ ከለኽን ከዓ እባ ነፊኽን ተጠቀማ ኢኽን። ብዙሕ ነገር ስለ ዝፀንሖ ዘሎ ብዙሓት ሰባት ከምኡ ክብላ ዝሰምዕ ኣለኹ እሞ ኩላትክን እዘን ካብ ገዚእኽን ትጥቀማ ብሓፂሩ ሕሩጭ ናይ ዝኾነ ማለት እዩ ነፊኽን እንተትጥቀማ ፅቡቕ እዩ። ነፊኽን ተጠቀማ ንዝኾነ ነገር ውሕስነት ትተኣማመና ከዓ ነፍየ ኢልክን ማለት እዩ። ኣነ ከምዚኣ ገይረ ይነፍያ ኣለኹ ማለት እዩ። ወላ ሓንቲ እኳ ኣይረኸብኩሉን እንድየ፣ ግን ምንፋይ ዝመስልዎ የለን። ፅቡቕ እዩ ምንፋይ፣ ንፈዮ ኢኽን ንስኻትክን ከዓኒ ማለት እዩ። እታ ኣብቲ ጎኒ እኒሄለ እቲኣ ሽኮርያ እቲኣ ከዓ ጨውያ ማለት እዩ። ከምዚኣ ገይረ ብዓቐን ማለት እዩ ጨው ግብር ኣቢለ ቁሩብ ሽኮር ግብር ኣቢለ እየ ኣነ ተጠቂመሉ ዘለኹ። በዚኣ ሓንቲ እየ ሽኮር ተጠቂመ ማለት እዩ። ሽኮር ሓንቲ ምስ ተጠቀምኩ ብድሕሪኡ ናብ ኣቆምጢዐዮ ማለት እዩ። ጥዑይ ገይረ ምናልባት ከይዕንክረክን ጥዑይ ገይርክን ድዕ ካብ ዶ ሕሰዮ ኢኽነ ሕስይ እንድሕር ኣቢልክኖ ዕንካር ኣይገብርኒ ማለት እዩ እቲ ናይ ቅጫ። እቲ ዓተር ልክዕ ቀጢን ክኸውን ኣለዎ፣ ረቂቕ ክትገብሮ ኣለክን። እዚ ክተቕጥኖ ኣለክን። ቅጥን ዝበለ እንድሕር ተኮይኑ ዶ ኣብቲ ምኽሳሱ ወላ ብጣዕሚ እዩ ዝሕግዘካ ማለት እዩ። ኣነ ረኣየ ብጣዕሚ እያ ቅጥን ኣቢለዮ። እታ መጎጎየ ኣርሲነያ እየ ፀኒሐ። እታ መጎጎይ ከምቲ ዓንተቦይ ዝበልኩኽን 251 እያ ዘላ። ከም ናይ እንጀራ ኣይኮነትን ገይረያ ዘለኹ። ምናልባት እዚ ናይ ቅጫ ቁሩብ ትሕት ዝበለ ተገይረያ፣ ድሓር ኣብ መጠረሻ ግን እንዳወሰኽኩላ እየ ከይደ ዝሒላትኒ ማለት እዩ። እዛ መጎጎ እዚኣ ከዓ ብጣዕሚ ፅብቕቲ ዝፈተኽዋ፣ ዋላ እታ ሓንቲ መጎጎ ኣላትኒ እንዶ ከም ምህላው ግን ኣነ እዚኣ እየ እጥቀም። እታ ሓንቲ መጎጎ ናይ ስዋ ከምዚ ሕምባሻ ጥራይ እጥቀመላ። እዚኣ ቅጫ ኖርማል ይስንክተላ እየ፣ ዋላ ሓንቲ ቅብኣት ስለ ዘይብሉ እቲ ቅጫ። ካልእ ግን ኣይስንክተላን እየ። ናይ ቅጫኽንን ናይ እንጀራኽንን ከዓኒ ፍልይ ዝበለ ግበሮ ኢኽን መጎጎኽን ዝበለፀት እዚኣ ሶኬት ዘይትወፅእ እያ እዛ መጎጎ እዚኣ። እታ ሓንቲ ግን ሶኬት ትወፅእ ትኣቱ እያ። ብጣዕሚ እያ ኣሸጋሪት። ሓንሳእ እቲ ገመድ እንዳሰንከትካ ከለኻ ይውድእ፣ ይቃፀለካ፣ ሓድሽ ትገዝኣሉ፣ መሊስካ ከዓኒ ክተምፅእ የለን ይብሉኻ፣ ናብቲ እንዳ ድኳን ምስ ከድካ ትመላለስ። እዚኣ ግን ዳርጋ ቀሪባ 2 ዓመት ዳርጋ ገይራ ኣላ ማለት እዩ። እዚኣ ካብ ዝገዝኣ እታ ሓንቲ ቀልጢፋ እያ ኣብ ዓመታስ በቃ ሰለስተ ድየ ገለ በፂሐት ገመድ ማለት እዩ። ተመራፂ እዚኣ እያ ፅብቕቲ ክትህልወክን ፅቡቕ፣ እንድሕር ዘይብልክን ኮንክን ግን ንዝመፃእ ወላ ተፀሚምክን እዚኣ ምግዛእ ትሕሸክን። መጎጎ ከምዚአን ዓይነት መጎጎ ብጣዕሚ እየን ፅቡቓት፣ ንእስ ዝበለ እየን፣ ወላ መቐመጢ ከዓ ኣየሸግራኻን እየን። ብድሕሪኡ ኣነ እታ ቅጫይ ሰንኪተያ ማለት እዩ። እታ መጎጎ ኣላ ከምዚኣ ገይረ ከዓ መዓር የዳሉ ኣለኹ። ዓንተበይ ነጊረክን ነይረ ፆም ስለ ዘሎ ከምዚኣ ገይርክን ብመዓር ክትጥቀማ ትኽእላ ኢኽን። እንተ ደኣኒ ደሊኽን ከዓ ንቆልዑ ናይ ምሸት ምስ መፁ ካብ ትምህርቲ ከምዚ ገይርክን መዓር ገይርክን ክትህብኦም ትኽእላ ኢኽን። ሰንኪትክን ፀኒሕክን ኣብ ገዛኽን ደቂ እኳ ይፈትዎ እየን መዓር ገይረን ቅጫ ገይረን ከምዚ ገይረን ይበልዓ እየን። ንስኻትክን ከዓ ከምኣ ገይርክን ፈትና ኢኽን። ሰላም ቅነ፣ ክሳብ ብኻልእ መደብ ንመፀክን።